ሰላም ዝኸበርኩምን ዝኸበርክንን ተኸታተልቲ፣ ከመይ ቀኒኹም? ካብ 6 ክሳብ 13 ጉንበት ንዝካየድ ዘሎ ቅነ ምውጋን ኣብ ህዝቢ ዝርከቡ ካብ ጥቕሚ ወጻኢ ዝኾኑ መድሃኒታት ምኽንያት ብምግባር ዘዳለናዮ ፍሉይ ጥዕናዊ ትሕዝቶ ከነቕርበልኩም ኢና። ኣብዚ ጉዳይ እዚ ሞያዊ ሓበሬትኡ ንዘካፍለና ኣቦ ወንበር ፋርማሲስታዊ ማሕበር ኤርትራ ኣቶ እያሱ ባህታ ብስምኩም ነመስግን። ሰማዕትና ድማ ክሳብ ፍጻሜ መደብና ብጽሞና ክትከታተሉና ብኽብሪ እናዓደምና ናብ ምሉእ ትሕዝትኡ ከነስግረኩም። ሰብ ሞያ ስነ መድሃኒት፣ መድሃኒት እንታይ ማለት እዩ ንዝብል ሕቶ ክምልሱ ከለዉ፣ መድሃኒት ጠቓሚ መርዚ እዩ ይብሉ። ጠቓሚ ዘብሎ ሕማማት ንምፍዋስ ዝተዳለወን ብግቡእ ኣብ ጥቕሚ ምስ ዝውዕል ፈዋሲ ስለ ዝኾነን እዩ። መድሃኒት ክፍውስ እንተኾይኑ ድማ ምስ ባህርያትን መስርሓትን ተህዋስያን፣ ቆርበት፣ ደም፣ ነዝዕታት፣ ጸረ ነፍሳትን ካልኦት ኣካላዊ ፈሰስትን ብምዝማድ እዩ ዕማሙ ዝፍጽም። እዚ ከሚካላዊ ትሕዝቶ ዘለዎ መድሃኒታት ብግቡእ ምስ ዘይውሰድ ግን ኣብ ክንዲ ጠቓሚ ዝኸውን መርዛማዊ ባህሪ ብምሓዝ ንጥዕና ደቂ ሰብ ኣብ ሓደጋ የእቱ። ገለ ካብቲ ጎዳኢ ሳዕቤን ዘለዎ ዘይግቡእ ኣጠቓቕማ ንምጥቃስ፣ መዓልቱ ዘሕለፈ መድሃኒት ምጥቃም፣ ብሓኪም ወይ በዓል ሞያ ስነ መድሃኒት ዝተኣዘዘ መድሃኒት ብስሩዕ ዘይምውሳድን ዘይምውዳእን፣ ብዘይ ኣፍልጦ ሓኪም መድሃኒት ምውሳድ፣ ዘይውሕሉል ኣተዓቓቕባ መድሃኒት ወዘተ ቀጥታዊ ጉድኣት ዘውርድ ክኸውን እንከሎ፣ ኣብ ከም ዓይኒ ምድሪ፣ ቀላያት፣ ትሕቲ መሬትን ሓውን ምጉሓፍን ንሰብ ዝተኣዘዘ ንእንስሳታት ምሃብን ድማ ብተዘዋዋሪ መገዲ ንህይወት ደቂ ሰባት ኣብ ሓደጋ ከውድቕ ዝጸንሐን ዘሎን ግጉይ ምሕደራ ተጠቃምነት መድሃኒታት እዩ። ከም ሳዕቤን ናይዚ ድማ ቀደም መድሃኒት ብምውሳድ ብቐሊሉ ዝፍወሱ ዝነበሩ ሕማማት ሎሚ ንምፍዋሶም ኣሸገርቲ ኮይኖም ኣለዉ። ብዘይካዚ ብሰንኪ ዘይውሑስ ኣጠቓቕማን ኣጓሓሕፋን መድሃኒት ብዝተፈጥረ ብከላ ማይን ሓመድን ኣየርን ብዙሓት ንምፍዋሶም ኣሸገርቲ ግዝያውያንን ሕዱራትን ሕማማት ይቀላቐሉ ኣለዉ። ነዚ ኣሰካፊ ተርእዮታት ንምክልኻል እዩ ድማ ኣብ ትሕቲ ጽላል ሚኒስትሪ ጥዕና ዝነጥፍ ፋርማሲስታዊ ማሕበር ኤርትራ ሓላፍነት ተሰኪሙ ህዝቢ ኣብ ምንቃሕን ኣብ ኢድ ህዝቢ ዘለዉ ዘየድልዩ መድሃኒታት ኣብ ምውጋንን ሓያል ጻዕሪ ኣብ ምክያድ ዝርከብ። እንሆ ድማ ካብ 6 ክሳብ 13 ጉንበት 2023 ቅነ ምውጋን ኣብ ኢድ ህዝቢ ዝርከቡ ካብ ጥቕሚ ወጻኢ ዝኾኑ መድሃኒታት ወዲቡ ኣብ ምትግባር ዝርከብ ዘሎ። ነዚ ጉዳይ እዚ ብዝምልከት ኣቦ ወንበር ፋርማሲስታዊ ማሕበር ኤርትራ ኣቶ እያሱ ባህታ ዝሃበና ሓበሬታ ቀጺልና ነቕርበልኩም። ፋርማሲስቲካዊ ማሕበር ኤርትራ ኣብ 1992 ዝተመስረተ ናይ መጀመርታ ሞያዊ ማሕበር እዩ ኣብ ኤርትራ። ሓደ ካብቲ ዕላማታቱ ርትዓዊ ኣጠቓቕማ መድሃኒት ኩሉ ግዜ ምሕላውን ምስፋንን፣ ከምኡ እውን ሞያውያን ኣባላቱ ልዑል ደረጃ ሞያዊ ስነ ምግባር ምውናንን ምዕጣቕን፣ ምስ ካልኦት ትካላት፣ ምስ ካልኦት ሞያውያን እውን ሓቢርካ ምስራሕ ዝብሉ ዕላማታት ነይርዎ። ሓደ ካብቲ ዕላማታቱ ከምቲ ዝጠቐስናዮ ናይ ህዝቢ ኣፍልጦ ክብ ንምባል ናይ ቅነ መድሃኒት እናወደበ እዩ ክኸይድ ጸኒሑ። ኣብዞም ዝሓለፉ ዓመታት ብዙሓት ንመድሃኒት ዝምልከቱ ህዝቢ ክፈልጦም ዘለዎ ዓመታዊ ከቕርብ ጸኒሑ። ኣብዚ ዓመት እዚ መበል 18 ስነ ፍልጠታዊ ዋዕልኡ ኣብዚ ወርሒ ግንቦት ከቃንዕ እዩ። ሓደ ካብቲ ኣብዛ ሰሙን እዚኣ ከም ቅነ መድሃኒት ኢልና ሓሲብናዮ ዘለና ምምላስ ዘይንጥቀመሎም መድሃኒታት ኣብ መንበሪ ኣባይቲ ዝርከቡ ዝብሉ እዮም። እዚ መደብ እዚ ፋርማሲስቲካዊ ማሕበር ኤርትራ ከም ሓሳብ ኣቕሪብዎ፣ ካልኦት መሻርኽቲ ኮይኑ ኸኣ ይሰርሕ ኣሎ። እንታይ ማለት እዩ እዚ? መድሃኒታት ልዑል ጥንቃቐ ስለ ዘድልዮም፣ ኣብ ኣባይቲ ዝርከቡ መድሃኒታት ከኣ ብግቡእ ናብቲ ግቡእ መወገዲ ቦታ ብሞያውያን ተኣልዮም ክውገዱ ስለ ዘለዎም፣ ክሳብ ሕጂ ከምዚ ዓይነት ኣገባብ ስለ ዘይጸንሓና፣ ነዚ ሓድሽ ኣገባብ ንምትእትታው ዝዓለመ እዩ እዚ ናይ ሕጂ መደብ ማለት እዩ። ብድሕሪ እዚ ኣቦ ወንበር ፋርማሲስቲካዊ ማሕበር ኤርትራ ኣቶ እያሱ ባህታ ብቐንዱ ንተበጋጊሱ ዘሎ መስርሕ ምውጋን መድሃኒታት ኣመልኪቱ እዩ መደባት ናይዚ ቅነ ኣረዲኡ። ኣብ ትካላት ጥዕና ዝርከቡ ዕድመ ኣገልግሎቶም ዘብቅዑ መድሃኒታት በቲ ግቡእ ናይ ስርዓተ ኣወጋግዳ እዮም ክውገዱ ጸኒሖም። ኣብ ኣባይቲ ዝርከቡ መድሃኒታት ግን እዚ ኣገባብ እዚ ስለ ዘይጸንሐ፣ ሕጂ ሓድሽ ኣገባብ ነተኣታትዎ ኣለና። እዚ እንታይ ማለት እዩ? ዘይትጥቀመሎም መድሃኒታት ወይ ዕለቶም ዝወደቐ መድሃኒታት ክምለሱ ኣለዎም። ናበይ እዮም ዝምለሱ? ሕጂ እዚኣ ከም መፈተንታ ፕሮጀክት ኣብ ከተማ ኣስመራ ትብገስ ዘላ እያ። ሕጂ ኮማዊ ፋርማሲታት ኣብ ኣስመራን ከባቢኣን ዝርከቡ ኩሎም ብሕታውያን ኣብያተ መድሃኒት ከም ናይ መኣከቢ ነቑጣታት ጌርና መዲብናየን ኣለና። ስለዚ ኣብ ኣባይቲ ዝርከብ መድሃኒት እቲ ተገልጋሊ ናብ ኣብ ከባቢኡ ዝርከብ ኮማዊ ፋርማሲ እታ መድሃኒት ናብኣ ክመልሳ ኣለዎ። ክመልሳ ኣለዎ ክንብል ከለና ሓደ ግቡእ መኣከቢ ቆፎ ንነፍሲ ወከፍ ፋርማሲ ተዓዲሉ ኣሎ። እዛ ቆፎ እዚኣ መእተዊት እምበር መውፅኢት የብላን። ስለዚ እቲ ተገልጋሊ ባዕሉ እዩ ናብታ ፋርማሲ ከይዱ ባዕሉ ዘእትዋ ማለት እዩ። ሕጂ ምስ ተኣከበ ከዓ ዝምልከቶም ተቆፃፀርቲ ናብቲ ግቡእ መወገዲ ቦታ የብፅሕዎ ማለት እዩ። ከምዚ ክንብል ከለና እንታይ እዩ፣ መድሃኒታት ልዑል ጥንቃቐ ስለ ዘድልዮም፣ ኣብ መወዳእታ ብከላ ናይ ኣከባቢ፣ ብከላ ናይ ማያት፣ ብከላ ናይ ኣየር ንኸየስዕብ ተባሂሉ ብሞያውያን ክውገዱ ስለ ዝተደልየ እዩ እዚ መደብ እዚ ዝተኣታቶ ዘሎ። ፋርማሲትካዊ ማሕበር ኤርትራ ምውጋን ዘየድልዮ መድሃኒታት ክብል እንከሎ፣ ሕጂ ዘንቆሎ ዘይኮነስ፣ ኣቐዲሙ ኣተኩሮ ዝሃቦን ንነዊሕ ዓመታት መጽናዕቲ ክገብረሉ ዝጸንሐን ኣብ ርእሲ ምዃኑ፣ እቲ ክካየድ ዝጸንሐ መጽናዕትታትን መደባትን እውን ነዚ ከምዚ ዝበለ ወፍሪ ንምክያድ ቀንዲ ድርኺት ከም ዝኾነ እዩ ኣቶ እያሱ ባህታ ዝሕብር። ዛጊት ክልተ መጽናዕትታት ተኻይዶም፣ ውጽኢት ናይዞም መጽናዕትታት ከኣ ኣፈናዊ ሓበሬታ ረኺብና ኣለና። ንኣብነት ኣብታ ቀዳመይቲ መጽናዕቲ 2019 ዝተገብረት፣ 50 ሚእታዊት ካብቶም መጽናዕቲ ዝተኻየደሎም ዜጋታት መድሃኒት ኣበይ ኢኹም ትውግድዎ ምስ ተባህለ፣ ገሊኦም ኣብ ዓይኒ ምድሪ ምእታው ወይ ከኣ ኣብቲ ሓፈሻዊ ናይ ጓሓፍ መጓሓፊ ከም ቅቡል ገይሮም ይወስድዎ። ድሒሩ ዝተኻየደ መጽናዕቲ ከኣ ተመሳሳሊ፣ እቶም 66 ሚእታዊት ኣብቲ ሓፈሻዊ ናይ መጓሓፊ ቦታ ከም ዝጉሕፍዎ፣ 15 ሚእታዊት ናብ ዓይኒ ምድሪ ከም ዘእትውዎ፣ እቶም 41 ሚእታዊት ንኻልእ ግዜ ክጠቕመና ተባሂሎም ኣብ ገዛ ከም ዝዕቅብዎ፣ ካብዚኦም እቶም 1.5 ሚእታዊት ጥራሕ እዮም ወይ ናብ ፋርማሲ ወይ ከኣ ናብ ትካላት ጥዕና ንመልሶ ዝብል ሓበሬታ ዝሃቡ። ስለዚ እዚ ኣዝዩ ኣሰካፊ ስለ ዝኾነ ኣፍልጦ ናይ ህዝቢ ምዕባይ የድሊ ከም ዝኾነ ክንግንዘብ ስለ ዝኸኣልና ኢና እዚ መደብ እዚ ኣበጊስናዮ። ንሱ ጥራሕ ዘይኮነ፣ ኣብዚ ግዜ እዚ ጸረ ባክቴርያ መድሃኒታት ከምቲ ክፍውስዎ ዝኽእሉ ዓቕሚ ናታቶም ናይ ምፍዋስ ብቕዓት እናጎደለ ይኸይድ ኣሎ። ስለምንታይ? እቶም ባክቴርያ ንጸረ ባክቴርያ መድሃኒታት ተጻውሮ ስለ ዝፈጠሩ። እዚ ኣብ ሃገርና ጥራሕ ዘይኮነ ዓለማዊ ሻቕሎት እዩ። ኣብ 2015 ዓለማዊ ውድብ ጥዕና ኩለን ኣባል ሃገራት ነዚ ንምግታእ ወይ ከኣ ንምንካይ መደባት ከካይዱ ከም ዘለዎም ተሓቢርና። ኣብ ኤርትራ ካብ 2017 ጀሚርና ፋርማሲስቲካዊ ማሕበር ኤርትራ ምስ ካልኦት መሻርኽቲ ብምውሃድ ነዚ ዝምልከት ጎስጓሳት የካይድ ኣሎ። ሕጂ እዛ ሕጂ ንገብራ ዘለና ኣካል ናይዚ እያ ማለት እዩ። ነዚ ባክቴርያ ተጻውርኦም ቀልጢፎም ዘማዕብልዎ ዘለዉ ንዕኡ ንምግታእ ከም ሓጋዚ መደብ እዩ ኢልና ኢና በጊስናዮ ዘለና። ንሕና ከም ተጠቀምቲ መድሃኒት ከም ሽሙ ዘድሕነና እምበር ዝጎድኣና ኣይመስለናን እዩ። ብዝተፈላለየ ምኽንያት ኣብ ኢድና ዝኣተወ መድሃኒት ካብ ምቕማጥ ዓዲ ንውዕልን። ዘየድልዩ መድሃኒታት ኣብ ገዛና ይእከቡ ምህላዎምን ዘይምህላዎምን እውን ብዙሕ ግዲ ኣይንገብርን። ዘየድልዩ መድሃኒታት ስለምንታይ ኣብ መንበሪ ቤት ከም ዝውህለሉ ግን ኣቶ እያሱ ባህታ ብኸምዚ ዝስዕብ ገሊጹልና ኣሎ። ካብቶም ጠንቂ ምውህላል ኣብያተ ዝርከቡ መድሃኒታት ሓደ ካብ ደገ ዝመጽእ መድሃኒታት ኣሎ፣ ካብ ስድራ ቤታት፣ ንስድራ ቤታት ተባሂሉ። ሕጂ ሚኒስትሪ ጥዕና እውን እቲ ካብ ደገ ዝመጽእ መድሃኒታት ኣብ ዓዲ እናፈረየ ከሎ ተመሳሳሊ መድሃኒት ጥራሕ ናይ ስም ምቅያር ዘለዎ ካብ ደገ ይመጽእ። ኣብ ፈዋሲ ትሕዝቶን ብቕዓቱን ሓደ ዓይነት እዩ። እቶም ስድራ ቤታት ከኣ ኩሎም ዘይጥቀምሉ ክኾኑ ይኽእሉ። ስለ ዘይጥቀምሉ ዕለት ግዜኦም ይወድቕ ማለት እዩ። ካልእ ሓደ መድሃኒት ዝጥቀም ዝነበረ ዜጋ ብህይወት ምስ ዝሓልፍ እውን ኣብኡ ተዓቂቡ ይጸንሕ። ካልእ ንቐጻሊ ክጠቕመና ይኽእል እዩ ዝብል ሓሳብ እውን ስለ ዘሎ ክኸውን ይኽእል እዩ። ስለዚ ካብቶም ብዙሓት ክኾኑ ዝኽእሉ ንብሎም እዚኣቶም ክንጠቅስ ንኽእል ኢና። ህዝቢ ነዞም ብግቡእ እንተዘይተጠቒምናሎምን ብግቡእ እንተዘይጉሒፍናዮምን መርዚ ዝኾኑ መድሃኒታት ኣበይ ክጉሕፎም ከም ዝጸንሐን ከም ሳዕቤኑ ከመይ ዝበለ ጥዕናዊ ጸገማት የኸትሉ ከም ዘለውን ኣቦ ወንበር ፋርማሲስቲካዊ ማሕበር ኤርትራ ኣቶ እያሱ ባህታ ከብርህ እንከሎ ድማ፣ ብርግጽ ኩሎም ኣብ ዓይኒ ምድሪ ተእትዎም ይኹን ኣብቲ ሓፈሻዊ ናይ ጓሓፍ ሓፉ ቦታ ትጉሕፎም ኣብ መወዳእታ ናብ ኣከባቢ እዮም ዝዓልቡ። ሕጂ ኣከባቢ ክንብል ከለና ናብ መሬት፣ ናብ ወሓይዝ ማያት እንተ ተቓጺሉ ኸኣ ንኣየር ይብክል ማለት እዩ። ኣብ ዓይኒ ምድሪ ምእታውሲ ከም እቲ ልክዕ ዓይነት ኣወጋግዳ ገይሩ ዝወስዶ ሰብ ብዙሕ እዩ። ኣብ መወዳእታ ግን እዚኦምሲ ናብቲ ማያት እዮም ክኸዱ እሞ ኣብ ኣከባቢና ከኣ ኩሉ ግዜ ባክቴርያ ኣለዉ። እዞም ባክቴርያ እዚኣቶም ነዚ መድሃኒታት እዚ ይቃልዑ እሞ ብውሑድ ዓቐን ምስ ተቓልዑ ተጻውሮ ይፈጥሩ። እዚ ተጻውሮ እዚ ሕጂ ነቲ ብንቡር ዓቐን ክትፍውሶ ትኽእል ከም ዘይፍወስ እዩ ዝገብር። ንሱ ጥራሕ ዘይኮነ ዋላ እቶም ተጻውሮ ዘለዎም ባክቴርያ እውን ናብ ደቂ ሰባት ክሓልፉ ይኽእሉ እዮም፣ ናብ እንስሳ ክሓልፉ ይኽእሉ እዮም፣ ናብ ህይወት ዘለዎም ማለት እየ። ስለዚ ኣብ መወዳእታ ንጥዕና ደቂ ሰባት ይኹን እንስሳ ጎዳእቲ እዮም እዚኣቶም። ስለዚ ብንጹር ኣይረኣየናን እዩ፣ ግን ኣብ መወዳእታ ሰብ፣ እንስሳ፣ ዝኾነ ኩሉ ፍጡር እዩ ዝጉዳእ ማለት እዩ። ጥዕናዊ ሳዕቤናት ምውጋድ መድሃኒታት ኣብ ዓይኒ ምድሪ፣ ሓፈሻዊ ጓሓፍ፣ ትሕቲ መሬት፣ ከምኡውን ሓዊ ወዘተ ክሳብ ክንድዚ ሓደገኛ ካብ ኮነ፣ ውሑስ ኣገባብ ምውጋድ ካብ ጥቕሚ ወጻኢ ዝኾኑ መድሃኒታት ደኣ ከመይ ዝበለ እዩ? እዚ ሕጂ ፋርማሲስታዊ ማሕበር ኤርትራ ኣተኣታትይዎ ዘሎ ኣገባባት ምውጋድ ዘየድልዩ መድሃኒታትከ ኣድማዕነቱ ማዕረ ክንደይ እዩ? እዘን ከም መፈተንታ መዲብናየን ዘለና ብሕታውያን ፋርማሲታት መኣከቢ ቆፎ ሂብናየን ኣለና። እዚ ቆፎ እዚ ብግቡእ ክጥቀማሉ መምርሒ ተዋሂብወን ኣሎ። ተገልጋሊ እውን ክጉሕፍ ከሎ ናብኡ ብንጹር ባዕሉ ክጉሕፍ ከም ዝኾነ ኩሉ እቲ መረዳእታታት ተዋሂቡ ኣሎ። ሕጂ እታ ቆፎ እንታይ እያ? መእተዊ እምበር መውጽኢ የብላን። ኣብ መወዳእታ መፍትሒ እውን ኣለዋ። እዛ መፍትሕ እዚኣ ሕጂ እቶም ተቖጻጸርቲ ኣካላት ኣብ ሚኒስትሪ ጥዕና ዘለዉ እዮም ዝሕዝዋ። ከም መደብ ኣብ ዓመት ክልተ ግዜ እቲ ስሩዕ ዝኾነ ናይ ምእካብ መደብ መዲብና ኣለና። ቅድሚኡ እንተ ደኣ መሊኡ ኸኣ እቲ ዝመልኦ ትካል ሓቲቱ ክንእክበን ተኽእሎ ኣሎ ማለት እዩ። ኣብ መወዳእታ በቶም ሞያውያን ናብቲ ግቡእ መወገዲ ቦታ እየን ክውገዳ። መወገዲ ክንብል ከለና ንኣብነት ኣብ ከተማ ኣስመራ ንጥቀመሉ መጉሓፊ ቦታታት ኣሎ። ኣቐድም ኣቢሉ ኣብ ቃልዕ ቦታ ምቅጻል ነይሩ። እዚ ናይ ኣየር ብከላ ስለ ዘምጽእ ተወጊዱ ኣሎ። ብድሕሪኡ ኩዒትካ ምቕባር፣ ቸሜንቶ ባዕቲ ጌርካ ምቕባር እውን ኣሎ። ሕጂ ናብቲ ዝበለጸ ቦታ ኸኣ ንኸይድ ኣለና ማለት እዩ። ኣብ ከተማ ኣስመራ ንኣብነት ኣብቲ ዝምልከቶ መወገዲ ቦታ ሓንቲ ዓባይ ኢንሲነሬተር ክትትከል ከም መደብ ተታሒዙ ኣሎ። እዚኣተን ከኣ ናብኡ ከይደን እየን ዝቃጸላ ማለት እዩ። በዚ ግቡእ መሳርሒ እንድሕሪ ተወጊዱ ናይ ኣየር ይኹን ናይ መሬት ብከላ ዋላ ናይ ማይ ብከላ ክህሉ ኣይክእልን እዩ ማለት እዩ። እዚ ብፋርማሲስቲካዊ ማሕበር ኤርትራ ተበጋጊሱ ዘሎ ኣብ ኢድ ህዝቢ ወይ ኣብ መንበሪ ቤት ዘለዉ ካብ ጥቕሚ ወጻኢ ዝኾኑ መድሃኒታት ናይ ምውጋንን ምውጋድን ወፍሪ ኣብ ምውሓስ ህዝባዊ ጥዕና ዝህልዎ ኣበርክቶ ኣዝዩ ልዑል እዩ። ህዝቢ እውን ብሚኒስትሪ ጥዕና ንዝወጽእ መምርሒታት ብምልኣት ከተግብር ወትሩ ድልው እዩ። ከም ዝበለ ዓብን ብዓይነቱ ናይ መጀመርያ ዝኾነ ወፍሪ ንምዕዋት ግን ኣቐዲምካ ኣፍልጦ ህዝቢ ክብ ንምባል ጽዑቕ ጎስጓሳት ኣገዳሲ እዩ እሞ እኹል ጎስጓስን ሓበሬታን ንምሃብን ናይ ትግባረ መሻርኽቲ ትካላት ንምውዳብን እንታይ ዝተገብረ ንጥፈታት ኣሎ ክንብል ንኣቶ እያሱ ባህታ ምስ ሓተትናዮ። ወሕጂ እዚ መደብ እዚ ዕዉት ክኸውን እንድሕር ኮይኑ እተን መሰረታውያን ባእታታት ኣለዋ ክቕረባ ዘለወን። ንምሕደርኡ ዝምልከት ከምዚ ክንዛረቦ ዝጸናሕና፣ ልዕሊ ኩሉ ግን ኣፍልጦ ህዝቢ። ሓደ ውሃ ዘበለ ስርዓተ ኣወጋግዳ ኣበጊስካ ህዝቢ እንተ ደኣ ዘይተጠቒሙሉ ውድቀት እዩ ማለት እዩ። ስለዚ ናይ ህዝቢ ኣፍልጦ ምዕባይ እታ ቀንዲ ዓባይ መደብ እንድያ። ሕጂ ካብዚ ዕለት 7 ግንቦት ናይ መጓሳጎሲ መደባት ሒዝና ኣለና። እዚ ጎስጓስ ከኣ ናይ ሚኒስትሪ ዜና ልዑል ኣበርክቶ ንጽበ ኢና። ድሮ ተጀሚሩ ስለ ዘሎ ምሳኹም ብሓባር ኢና ክንሰርሖ ማለት እዩ። ኣባላት ፋርማሲስቲካዊ ማሕበር ኤርትራ ነዚ መደብ እዚ ዝከታተሉ ድሮ መደባት ሒዝናሎም ኣለና። እቲ ጎስጓስ ንህዝቢ ኣብ ኩለን ምምሕዳራት፣ ኣብ ምምሕዳር ዞባ ማእከል፣ ከምኡውን ኣብተን ካልኦት ናይ ንኡሳን ዞባታት ምምሕዳራት፣ እተን መሰረታውያን ዝኾና ባእታታት ህዝቢ ክፈልጠን ኣለዎ ንብለን ብሓበሬታ ንህዝቢ ክንህብ ከም መደብ ወጺኡ ኣሎ። እዚ ምምላስ ናይ መድሃኒታት ናብ ፋርማሲ ዝብል ከም መፈተንታ ኣብ ዞባ ማእከል፣ ማለት ኣብ ከተማ ኣስመራ እዩ ተበጊሱ ዘሎ። ደረጃ ብደረጃ ናቱ ውጽኢት ርኢና ኸኣ ናብ ካልኦት ዞባታት እውን ክሰፍሕ ከም መደብ ተታሒዙ ኣሎ። ሕጂ እንታይ እዩ ኣብ ከተማ ኣስመራ እቲ ፋርማሲስቲካዊ ማሕበር ኤርትራ ሓሳብ እዩ ኣበጊሱ ነዛ ፕሮጀክት እዚኣ። እዚ ሓሳብ ከኣ ቀዳማይ ምስ መሻርኽቱ ሚኒስትሪ ጥዕና ሓበሬታ ኣቕሪቡ፣ እዛ መደብ እዚኣ ክትትግበር ከኣ ደገፍ ስለ ዝተረኽበ፣ ካልኦት መሻርኽቲ ኣካላት ከኣ ኣብዚ ክሕቆፉ ከም ሓሳብ ስለ ዝቐረበ፣ በይኑ ፋርማሲስቲካዊ ማሕበር ኤርትራ፣ ሚኒስትሪ ጥዕናን ጥራሕ ዘይኮነ፣ ሚኒስትሪ ዜና ብዓብዩ፣ ሚኒስትሪ ሕርሻ፣ ሚኒስትሪ መሬትን ማይን ኣከባብን፣ ኮማዊ ፋርማሲታት፣ ከምኡ እውን ዞባዊ ምምሕዳር ኣካላት ናይዛ ፕሮጀክት እዚኣ እዮም ማለት እዩ። ካብ መጀመርያ ክብገስ ከሎ ብሓባር ስለ ዝሰራሕና፣ ንቐጻሊ እውን ብሓባር ክንሰርሕ እዩ ዘሎ እቲ መደብ፣ ሃገራዊ መደብ ስለ ዝኾነ፣ ብኸምዚ ዓይነት ኣገባብ እዩ ተታሒዙ ዘሎ። ኣብ መወዳእታ ዕዉት ክኸውን ጥርጥር የብልናን ማለት እዩ። እዛ ኣበጊስናያ ዘለና ቆፎ እውን ኣብ መጻኢ እናመሓየሽናያ ክንከይድ ኢና። ኣብ ሃገር ክትስራሕ ትኽእል እንተኾይና እውን ብዛዕባኡ እውን ሓሳባት ክቐርብ እዩ። ሕጂ እንድሕር ተኣኪብካ ብዙሕ ሓደሽቲ ሓሳባት ስለ ትረክብ፣ ስለዚ እዛ ሒዝናያ ዘለና ብዕቱብ ሒዝና ኣብ መወዳእታ ሓደ ኣሰር ዘለዎ ክንገድፍ እዩ እቲ መደብ ዘሎ። ስለዚ ሚኒስትሪ ዜና ኣብዚ ናይ ምጉስጓስ መደብ ከኣ እቲ ዝዓበየ ተራ ከም ዘለዎ እምነት ስለ ዘለና፣ እዚ ፕሮጀክት እዚ ክዕወት ሰብ ሙሉእ ተስፋ ኢና። ዝኸበርኩምን ዝኸበርክንን ተኸታተልትና፣ እዚ ብፋርማሲካዊ ማሕበር ኤርትራ ተበጋጊሱ ዘሎ ካብ ጥቕሚ ወጻኢ ዝኾኑ መድሃኒታት ናይ ምውጋንን ኣፍልጦ ሕብረተሰብ ክብ ናይ ምባልን ወፍሪ ብኣና ብተሳትፎ ህዝቢ እዩ ዝዕወት እሞ፣ ኩልና ኣብ ገዛና ተቐሚጡ ዘሎ ካብ ጥቕሚ ወጻኢ ዝኾነ መድሃኒታት ናብቲ ኣብ ኩለን ኣብ ኣስመራ ዝርከባ ፋርማሲታት ወይ ድማ ኣብ ቤት መሸጣ መድሃኒት ተዳልዩ ዘሎ መጓሓፍ ሳናዱቕ ክንጉሕፎ ሃየ ንበገስ። ንኹልና ዘርብሕ ብምዃኑ እውን ኣይምልከተንን እዩ ከይበልና፣ ጎረባብትናን ከባቢናን ናይ ምጉስጓስ ሓላፍነት ንሰከም። ኣብ መወዳእታ ብግቡእ ኣጠቓቕማ መድሃኒት ኣመልኪቱ ኣቦ መንበር ፋርማሲካዊ ማሕበር ኤርትራ ኣቶ እያሱ ባህታ ብዝሃበና ሞያዊ ምኽሪ ናይ ሎሚ መደብና ክንዛዝም። ሕጂ እቲ ግቡእ ኣጠቓቕማ መድሃኒት መጀመርያ ሚኒስትሪ ጥዕናሲ እቶም መድሃኒታት ብሓኪም ዝእዘዙ፣ ብዘይ ናይ ሓኪም ትእዛዝ ዝውሰዱ፣ ከምኡ ናብ ሆስፒታላት ጥራይ ክዕቀቡ ዘለዎም መምርሒ ኣውጺኡ ንኹሎም መድሃኒት ዝዕድሉ ኣካላት ከኣ ተዋሂብዎም ኣሎ ማለት እዩ። ህዝቢ ክፈልጦ ዘለዎ ግን ኣብ ትሓመሉ ግዜ ናብ ሓኪም ኬድካ ሕማምካ ምፍዋስ እታ ዝበለጸት እያ። ሕጂ ኣብታ ግዜ እቲኣ ዝህበካ ፈዋሲ ዓቐን ንዓኣ ከኣ በቲ ሓኪምን ፋርማሲስትን ዝህቡኻ መምርሒታት ንዐን ብግቡእ ኣተግቢርካ ክትወስደን ይግባእ ማለት እዩ። መድሃኒታት ኣብ ገዛ ምዕቃብ ግን ጸገማት ይፈጥር እዩ። ንኣብነት ቆልዑ ዘለዎም ስድራ ክህልዉ ይኽእሉ። እዚ ቆልዓ ብሕብሪ ተሳሒቡ ነቲ መድሃኒታት ክወስዶ ይኽእል፣ ክውሕጦ ይኽእል። ኣብ መወዳእታ ድንገታዊ ናይ ምምራዝ ሳዕቤን እውን ክኸተል ይኽእል እዩ። ዓበይቲ ሰባት መድሃኒታት ተመሳሰልቲ ስለ ዝኾኑ ክፈልይዎም ስለ ዘይክእሉ ንሳቶም ወሲዶም ክጉድኡ ይኽእሉ እዮም። ካልእ ናይ ስነ ኣእምሮ ጸገም ዘለዎም እውን መድሃኒት ወሲዶም ንሓደጋ ክቃልዑ ይኽእሉ እዮም። ስለዚ ኣብ ገዛ ክትሕዘን ዝግባኣካ እተን ንፈውሲ ቃንዛን ንፈውሲ ረስንን ከገልግላ ዝኽእላ ጥራሕ ምሓዝ እኹል እዩ። እቲ ካልእ ግን ኣየድልየካን እዩ። እዚ ቀጻሊ ጎስጓስ ክግበረሉ እዩ ከም መደብ ዘሎ። ብዘይ ኣፍልጦ ግን ሰብ ክጉዳእ ስለ ዘይግባእ፣ እቲ ሞያዊ ማሕበር ይኹን ዋላ እቶም ካልኦት መሻርኽቲ ነዚ ብሓባር ኮይንና ኣፍልጦ ህዝቢ ከነዕቢ ከም መደብ ተታሒዙ ኣሎ። ዝኸበርኩምን ዝኸበርክንን ተኸታተልትና፣ ካብ 7 ክሳብ 13 ጉንበት ኣብ ትሕቲ ጽላል ሚኒስትሪ ጥዕና ብዝነጥፍ ፋርማሲስካዊ ማሕበር ኤርትራ ዝተወደበ፣ ኣብ መንበሪ ቤት ዝርከቡ ካብ ጥቕሚ ወጻኢ ዝኾኑ መድሃኒታት ብውሑስ መገዲ ናይ ምውጋን ቅነ ምኽንያት ብምግባር፣ ነዚ ቅነ ብዝምልከት ምስ ኣቦ ወንበር ናይቲ ማሕበር ኣቶ እያሱ ባህታ ዘካየድናዮ ቃለ መሕተት ኣብዚ ተዛዚሙ ኣሎ። ሞያዊ ሓበሬታ ንዝሃበና ኣቶ እያሱ ባህታ ኣዚና ነመስግን። ሰማዕትና እውን ክብሪ ሂብኩም ስለ ዝተኸታተልኩምና ኣዚና ነመስግን። ምዕባሌታት ናይዚ ቅነ ኣብ ቀጻሊ መደባትና ክትከታተሉ ብኽብሪ ንዕድም። ኣዳላዊ መደብ ሃይለ ደብረጽዮን። ሰላም ቅነ።